ሰነፍ ነዳይ ትከታተለኒ ኣለኻ? እዋ። ሰነፍ ነዳይ ስሱዕ ኣብ መወዳእታ ተኣዊጁ ዘሎ ኲናት ናይ ብሓቂ ዘገርም ነገር እዩ። ትገርም፣ ንኸምኡ ዘገርም ነገር ሰሚዕና ኣይንፈልጥን። ውግእን ወረ ውግእን ዘናወጸን ክልተ ንፉዓት ጋዜጠኛታት እንታይ ገበራ ድማ ክንርኢ ኢና። ማራማዊት ንዕሸል በሻሻ እናተሳሃለቶ ርኢና ድማ ንመለስ። ይሄ 130 ሚሊዮን ያለው ሀገር፣ ዘመነ ወታደር ያለው ሀገር፣ ቴክኖሎጂ የታጠቀ ሀገር ውጊያን አማራጭ ቴክኖሎጂ የታጠቀ ሀገር፣ እሱ ብቻ ነው ቴክኖሎጂ። እዛ 130 ሚልዮን ህዝቢ ዘለዋ ሃገር፣ ኣተኣማማኒ ሰራዊት ዘለዋ ሃገር፣ ቴክኖሎጂ ዝዓጠቐት ሃገር፣ ቴክኖሎጂ ናይ በይኑ እዩ። እቲ ዘስሕቐኒ ነገር፣ ቴክኖሎጂ ዝበሃል ነገር ንሱ ዝፈጠሮ እዩ ዝመስሎ። ኣብ ሙሉእ ዓለም ቴክኖሎጂ ናይ ምጥቃም ዕድል ንበይኑ ጥራይ ዘለዎ እዩ ዝመስሎ። ባርያ ኣብ ዝነግሰሉ ግዜ ፍራሕ ዝበሃል ከምዚ እዩ። ባርያ እዚኣ እዩ ዝሓስብ። ካልእ ዝኾነ ዝፈልጦ የብሉን። ፍልጠት ዝበሃል የብሉን። ኣብ ታሪኹ፣ ኣብ ዘበኑ፣ ኣብ ህይወቱ ከምዚ ዓይነት ክብርን ስልጣንን ረኺቡ ስለ ዘይፈልጥ፣ ሃንደበት ዝረኸቦ ዕድል ስለ ዝኾነ፣ ቴክኖሎጂ ንበይኑ ጥራይ ናይ ምጥቃም ዕድል ዘለዎ እዩ ዝመስሎ። ናይ ቴክኖሎጂ ክእለት ዘለዎ ንሱ ጥራይ፣ ናይ ምጥቃም ዕድል ዘለዎ ንሱ ጥራይ። ኢሳያስ ኣፈወርቂ ዝበሃል እኮ ቅድሜኻ ኣብ ስልጣን ዝነበረ እዩ። ትማሊ ኢሱ እናበልካ ትሓጽቦ ዝነበርካ። 100 ዓመት ሙሉእ ከምዚ ዘገረመኒ ነገር የለን ከኣ ትብል። 100 ዓመት እሞ ኤርትራውያን ዝነበሩ እዮም። ሓሰኻ እግርኻን ትዃንካን ኣራጊፎም፣ ቁማልካ ኣራጊፎም ሰብ ገይሮምኻ። ቀቢሕ ዓይንኻን ምስ ሸለፈትካን ምስ ረስሓትካን ኣውጺኡ ንወግዕን ማዕርግን ዘብቅዓካ እዚ 100 ዓመት ትብሎ ዘለኻ ሻዕብያ እዩ። ሻዕብያ ንዓኻ ንወግዕን ማዕርግን ዘብጽሓካ። ንስኻ ሕጂ መጺኻ ትጸርፎን ተዋርዶን ዘለኻ ትማሊ ካብ ሓመድ ካብ ጉድጓድ ኣውጺኡ ናብ ወግዕን ማዕርግን ዘብጽሓካ ስርዓት እዩ። አንተ ዛሬ መተህ እንደፈለክ የምትሰድበው የምታዋርደው አንተን ትላንትና ከአመድ ከትቢያ አንስቶ ለወግ ለማዕረግ ያበቃ ስርዓት ነው። ፖለቲካ ኣብ ኣእምሮ እንተተፈሓፊሑ ፊዩ ዝብንጥሰልካ እዩ። ስለዚ ክትዘናጋዕ ኣለካ። መድህን እኳ ናይ ታረቀ ተስፋ ህይወት ወሊዓ ፂጥ ትብል ኣላ። ይድቅስ ይትእስ ይዓርብ ይመሲ ሕንቅል ሕንቅል ኢተ ስኢነ መልሲ ኣይተሓተኒ ኢኺ ከመይ ኣሎ ናብራ ደቂስኪ ትሓድሪ ወይ ወይ በሊዕኪ ሓደራ ወይ እሀይ እሀይ። ዋህ፣ ክንደይ ግዜ ክትዕብዓብ ትቀዛዘ ግደፍዋ ዝሓፍተይ። ጣቕዒት ንመድህን ገብረስላሴ ወዲ ሓወቦይ። ንኣወል ስዒድ ግናይ ትምኒትና ኣዕሪግና ኢና እሞ እንታይ ደኣ ኮይኑ ዘይተዓንቀፈ ትብሉ ዘለኹም ግና ብጥቕልሉ ሓደ መልእኽቲ ከሕልፈልኩም። ሓዙ። ኣይትድከሙ። ኣነ ታህ ኣይብልን እየ። ኣጋንንቲ ካብ ዝተፈላለየ መኣዝን ዝወርወሩለይ ፍላጻታት ሞት ኣብዚ ቅድመይ እዩ ዝተሓማሸሽ። ብምንታይ ዶ በልኩም? ብጸሎት ክልቲኡ ህዝብታትን ብጸሎት ክልቲኡ ሃይማኖታትን እየ ዝስውድ። እሞ ናብ ካልኣይ ምዕራፍ ሓድነት ክሳግም እየ ገና በሉለይ። መፋነዊ ኮነና ገለ ካብቲ ምርቓታት ክመቕለኩም። ክቡር ውላድ ኣወል ስዒድ፣ ንዚ ጽምዶ እዚ ዘምጸልና ቅዱስ ቃል ልቢ ኣምላኽ ዳዊት ክዛረብ ከሎ፣ "ዛቲ ዕለት እንተ ገብረ እግዚኣብሔር ንትፈሥሕ ወንትሐሠይ ባቲ" ይብል። ኣብዚ ጽምዶ እዚ ዝያዳ ዘበገሱ ኣወል ስዒድን ብርሃነ ወልደገርግስ ልፍዓተይን ዝያዳ ዕምርን ጥዕናን ከኣ ረቢ ይሃብኩም። እግዚኣብሔር ስለ ዘለዓዓሎም እሞ ንዓኣቶም እውን ክብርን ሞገስን ይኹን። ቅድሚ 27 ዓመታት ቆልዑ ባድመ ኣብቲ ዝዓበይሉ ጎላጉል ምጽዋት ንኸቋርጹ ዝደረኸ ኩነታት ይጋጢም። ድሕሪኡ ኣብቲ ቦታታትን ኪንኡን ዝስማዕ ድምጺ ተኹስን ስቅያትን እዩ ኮይኑ ጸኒሑ። ሕጂ ግን እቶም ቆልዑ ዝነበሩ ጠላዓት መንእሰያት ኮይኖም ናብዚ ተመሊሶም ኣለዉ። እቶም ሓመድ ባድመ ቅድሚ ድፋዕ ምዃኑ እኽሊ የብቁል ከም ዝነበረ ዝፈልጡ ኣቦታትን ኣዴታትን ሕጂ ናብ ቦታኦም ተመሊሶም ንቡር ናይ ሓረስታይ ህይወቶም ከካይዱ ጀማሚሮም ኣለዉ። ደቀን ዝኸፈላ ኣዴታት፣ እቶም ንባድመ ብስም ጥራይ ዝፈልጡ ቆልዑ፣ ብጾቶም ዝቐበሩ መንእሰያት፣ ሕጂ ሓድሕድ ብዝተተሓሓዘ ኣእዳዎም ዳግማይ ታሪኽ ክጽሕፉ ነቒሎም ኣለዉ። ታሪኽ ሰላም፣ ታሪኽ ሕውነት፣ ታሪኽ ጽልግልግ ዘይብሉ ብሩህ ተስፋ። እዚ ሕጂ እንሪኦ ናይ ህዝቢ ምስ ህዝቢ ርክብ ካብቲ ናይ ቅድሚ ሕጂ ዝፈልዮ ኣለዎ። ኣብ ጎልጎል ሰምበል ከባቢ ባድመ እዩ ዝካየድ ዘሎ። ባድመ መቸም ዕቤታን ኣገዳስነታን ይዕበ ይንኣስ ብዘየገድስ፣ ጠንቂ እቲ ዝተሓምሸሸ ዕድላትና፣ ዝጠፍአ ሰብናን ንብረትናን፣ ዝባኸነ ግዜና፣ ዝተረመሰ ተስፋና፣ ዝጸልመተ መኣዝንና፣ ዝጸምለወ ገጽና፣ ዝሓርቀ መስናናን ዝቐሓረ ልብታትናን ኮይና እያ። ጠንቂ ጥሜት፣ ጠንቂ ስደት፣ ጠንቂ እገዳ፣ ጠንቂ ምቕሃም ሓድሕድ ምትሕግጋዝን ጠንቂ ድኽነትን ኮይና እያ። ባድመ ታርጋ እቲ ገዚፍ ግርጭትን ተሓማይት ናይ ኩሉ ሽግራትን ኮይና። ባድመ ብኹሉ ዕድል ዝረኸበ ስሱዕ ተመዝሚዛ። ሸየጥቲ ኣጽዋር መኻዕበቲ ሃፍቶም ገይሮማ። ኣብዚ ዞባ ስትራተጂያዊ ረብሕኦም ከተግብሩ ሕጊግ ዝብሉ ሓይልታት ከም ኣመሎም ነቲ ዕግርግር ፈጢሮም ባዕሎም ከመሓድርዎ ፈቲኖም። እዛ ሕጂ ህብብቲ ዘላ ባድመ ኣብቲ ኲናት ዝጀመረሉ እዋን ብዙሕ ሰብ ይፈልጣ ኣይነበረን። ኣብ ካርታ እውን ኣበይ ከም ትርከብ ከመልክትዋ ዘይክእሉ መንእሰያት ንስሊኣ ህይወቶም ከፊሎም። እቶም ብህይወት ዝጸንሑ ብሰንፈላል እናዓበሩ ክኸዱ እንከለዉ፣ ብኣንጻሩ በቲ ኲናት ዝረብሑ ውልቀ ሰባትን ጉጅለታትን ግን ብማል ሓራም ደቆም የዕብዩ ነይሮም። ባድመ ጽልዋኣ ኪኖ ዶብ ሰጊሩ ነዚ ጎደቦ እዚ እናዊጽዎ እዩ። ጫቑ ጫቑ በዚሑ ብየማነ ጸጋም ባድመ ባድመ ኮይኑ። ባድመ ክንደይ ስፍሓታ፣ እንታይ ጸጋታት ኣለዋ፣ ንዓለምን ነዚ ህዝብታትን ዝወሳኒ ዝኾነ ፍሉይ ነገር ኣለዋ ዶ? ንኹናት ይኹን ንቁጠባ ስትራተጂያዊት ድያ ኢሉ ዝሓትት ኣይነበረን። እቲ ቦታ ምኽንያት ግርጭት ክኸውን እምበይ ምተገብአን። እንተኾነ ኣብዚ ዞባ እዚ ኹናት ንኽህሉ ጠንቂ ካብ ተፈጥረ ኣባርዓዮ ጥራይ ኮይኑ እቲ ጭርሖ ደለይቲ ህውከት። ኲናት ደው ድሕሪ ምባሉ እውን ኣሉታዊ ጽልዋኡ ክሳብ ለይተ ሎሚ ኣየቋረጸን። ዝኸበርኩም ኣሕዋት ህዝብታት ኤርትራን ትግራይን፣ ኣብዚ እዋን እዚ ኣብታ ምንጪ ብዙሕ ስቅያት ክትከውን ተፈርደት ባድመ ኢና ዘለና። ሕጂ ግን ብተስፋ ትዕንብብ ኣላ። ሰናቡእና ብሽታ ባሩድ ዘይኮነ ብጨና ኣዴታትን ዝቆለወኦ ቡን እዩ ዝመልእ ዘሎ። ን27 ዓመታት ባድመ ልቢ ሰብ ብቓንዛ ዝመልአት ቦታ እያ ኮይና ጸኒሓ። ሕጂ ግን ሳላ ጽምዶ ዳግማይ ስማ ዝሕደሰሉ ኩነታት ተፈጢሩ ኣሎ። ባድመ ድሕሪ ደጊም ምልክት ምፍልላይ ኣይክትከውንን እያ። ባድመ ህዝብታት ሰላም ምስ ዝመርጹ፣ ጎረባብቲ ዳግማይ ስድራ ቤት ምስ ዝኾኑን ምልክት ናይቲ ክፈጥርዎ ዝኽእሉ መድረኽ ፍጹም ተኽእሎታት እያ ክትከውን። መድረኽ ፍጹም ተኽእሎታት ዝብል መግለጺ ካብ ዓቢ ኤርትራዊ ደራሲ ነፍስሄር በየነ ሃይለ ተለቂሐ እያ። ካብታ ድኳን ተበርህ እትብል መጽሓፉ። በዚ ምኽንያት እዩ እምበኣር ትርግታ ልብታት እዚ ህዝብታት እዚ ምስ ናይ ኩለን ኣዴታት ባድማን ከባቢኣን ትርግታ ልቢ ክሰምር ኣለዎ። እዘን ኣዴታት እዚኣተን ኣብ ማእከል ደብዳብ ቦምባታት ንሰላም ዝምህለላ ዝነበራ እየን። ሓረስቶት እዚ ከባቢ እውን ዕርፎምን ነዊቶምን ደርብዮም ነቲ ብታንክታት ዝሕረስ ዝነበረ ግራውቶም እዮም ኣማዕድዮም ዝርእዩ ነይሮም። ቆልዑ እታ እትረኣየኩም ዘላ ትኪ ዝዕብሎኻ ዘሎ እምባ ከምዚ ትበሃል እናተባህሉ እዮም ብምልክት ነትጉታት ጂኦግራፍ ተማሂሮም። ሕማቕ ዕድል ኮይኑ ህዝብታት ቀርኒ ኣፍሪቃ ብዕጫና ተረታዕና ክንመስል ዛንታታትና ዛንታ ኲናት ኮይኑ ኣብ በቤትና ዘሎ ስእልታት በቲ ኢልካ በዚ ምስ ኲናት ተኣሳሰረ እዩ። ሎሚ ግን እዚ ትርግታ ልብታት እዚ ሓድሽ ታሪኽ እዩ ዝጽሕፍ ዘሎ። ታሪኽ ብኣጽዋር ዘይኮነ ብናይ ስርናይ፣ ማሸላን ጣፍን ጉርሁታት እዩ ዝጸሓፍ ዘሎ። መደረታትና ናይ ጽልኢ ዘይኮነ ብዛዕባ ብሓባር ዝቑረስ እንጌራ እዩ ኮይኑ ዘሎ። እዚ ብተኣምር ዝመጸ ኣይኮነን፣ ውጽኢት ብዘይ ድቃስ ዝተጻዕረሉ ጉዕዞ እዩ። ጉጅለ ብልጽግና ስትራተጂ ክልተ ማያት ዝብል ዘይክውንነታዊ ጥሙሕ ሒዙ፣ ሕሉፍ ሓሊፉ ንሉዓላውነት ኤርትራ ዘነጻጸረ ቀጻልን ኣሰልካይን ፕሮፓጋንዳዊ ዘመተ ከካይድ ጸኒሑ ኣሎ። እዚ ጽዑቕ ናይ ፕሮፓጋንዳ ዘመተ ኲናት ንምእዋጅን ንምውላዕን ዝጥጃእ ዘሎ ቅድመ ምድላዋትን ስግኣትን ምዃኑ ዝገልጹ ወገናት እውን ኣለዉ። በቲ ካልእ ወገን ኣብ ክልላት ትግራይ፣ ኣምሓራ፣ ኦሮምያን ካልእን ዘሎ ዘቤታዊ ኩነታት ኢትዮጵያ ኣዝዩ ኣሰካፊ እዩ። ኣብ ኢትዮጵያ ዘሎ ኩነታት ናበይ ከምርሕ ይኽእል? ኣብ ልዕሊ ኤርትራ ክህልዎ ዝኽእል ጽልዋኸ? ኣነ እኳ እታ ሕቶ ተውጻኹማ ምሓሸ ምበለኩም ነይረ፣ ሓሲበ ነይረ። ምኽንያቱ ኣርባዕተ ፊደላት ዘለዋ ኣክሮኒም ኣላትኒ። ሰነፍ፣ ነዳይ፣ ትከታተለኒ ኣለኻ? እዋ። ሰነፍ፣ ነዳይ፣ ስሱዕ ኣብ መወዳእታ። ሰነፈ ነዳይ ኣብ መወዳእታ፣ ከምዚ ዝኣመሰለ ኣጀንዳ ሰሪዑ ነዚ ህዝቢ እዚ ኣብ ህውከት ከእቱ ተኣዊጁ ዘሎ ኲናት ናይ ብሓቂ ዘገርም ነገር እዩ። ዝገርም፣ ከምኡ ዘገርም ነገር ሰሚዕና ኣይንፈልጥን። ርኢና ብዙሕ ነገር እሞ፣ ስርዓታት ኣብ ኢትዮጵያ ዝመጹ ነበሩ፣ ኲናታት እውጁ ነይሮም እሞ፣ ከምዚ ተሰሚዑ ዝፈልጥ ነገር ኣይኮነን። እታ ሕቶ ስለምንታይ እዩ ከምዚ ዓይነት ኣዋጃት ናይ ኲናት? ቀዳማይ ኣዋጅ ናይ ኲናት ኣንጻር ህዝቢ ኢትዮጵያ እዩ። እዚ ናይ ማያት፣ ናይ ካልእ ዝበሃል መዳመቒ ዝቐርብ ተኣኻትሎ እዩ። መወዳእትኡ፣ እዚ ኲናት እዚ ንዘይተኣወጀሉ የለን። ኲናት ናይ ማያት ኢልካ ምእዋጅ ንመን እዩ? ንዓና ብቐጥታ ናይ ቀይሕ ባሕሪ ናይ ገለ ኣይኮነን ዘሎ፣ ናይ ኲናት ኢኻ ትእውጅ ዘለኻ። ንመን ኢኻ ትእውጆ ዘለኻ? ንመን ምልከት እቲ ኣዋጅ ናይቲ ኲናት? ፕሬቶርያ ተሰማምዕ ተገይሩ፣ ከምዚ ተገይሩ ተባሂሉ፣ ቅድም ቀዳድም ንፋኖታት ከነጥፍእ ኢና ተባሂሉ፣ ኣንጻር ህዝቢ ኣምሓራ ኣዋጅ ናይ ኲናት ተኣዊጁ፣ ኣንጻር ትግራይ ኲናት ተኣዊጁ፣ ኣንጻር ኦሮሞ ኲናት ተኣዊጁ፣ ኣንጻር ሶማል ኲናት ተኣዊጁ፣ ኣንጻር ዓፈር ኲናት ተኣዊጁ፣ መወዳእታ ዘይብሉ ኲናት እዩ ተኣዊጁ። እቲ መወዳእታ ናይ ሎቢ ጉጅለታት ዘካይድኦ ዘለዋ ዘመተ ናይ ቀይሕ ባሕሪ፣ ናይ ቀይሕ ባሕሪ መስኮት ናይ ባሕሪ መዓልቲ መዓልቲ ዝዝረብ ዘረባታት ፈጺምካ እቶም ዝሰምዕዎ ዓቃላት እዮም እየ ዝብል ኣነ። ከይሰምዑ ከሎ መንገዱ ሒዙ ዝኸይድ ካልእ ሰብ ግን የለን፣ ኣብ ቦትኡ ተዓጽሎ ይኣትን ዘሎ። ሕጂ ናብ ከምዚ ዝኣመሰለ ቅልውላው ዘምርሕ ሰብ ሰነፍ ጥራይ እዩ። ሰነፍ፣ ነዳይ፣ ፈራህ፣ ስሱዕ። ሰነፍ ኢልካ ሕሰብ፣ ነዳይ ኢልካ ሕሰብ፣ ፈራህ በል። ስሱዕ ከኣ፣ ልዕሊ ኩሉ ከኣ ስሱዕ። እዚኤን እየን እተን ቀንዲ መግለጺ ናይዚ እንታይ ኢኻ ትብሎ ዝበሃል ዘሎ። ሕጂ ዓድም ኣብ ቆይቁ ትኣቱ፣ ከምዚ ኢሎም፣ ከምዚ ኢሎምኒ፣ ከምዚ ኢሎም ኣውጺኦም፣ ንሕና ከምዚ ኢልና ኣለና፣ ከምዚ ኢልና ኣለና። ወልፊ፣ ወልፊ ናይ ነዳያት እዩ። ወልፊ ናይ ስሱዓት እዩ። ወልፊ ናይ ፈራሃት እዩ። ወልፊ ናይ ሰነፋት። ካልእ ትርጉም ክህልዎ ኣይኽእልን እዩ። ስለምንታይ ሰብ ዝሻቐል ብዛዕባ እዚ ከምዚ ዝኣመሰለ ኲናት ተኣዊጁ ኣሎ፣ ድሮናት ይመጻ ኣለዋ፣ ከምዚ መጻ፣ መን እዩ ዘምጸን ዘሎ እተን ድሮናት? መን እዩ ነዚ ኩሉ ጽዋር ካብ ደገ እናሸመተ ደምጽእ ዘሎ? መን እዩ ነዚ ኩሉ ውዲታት እዚ ዝምውል ዘሎ? ካበይ ዝመጽእ ዘሎ እቲ ገንዘብ ብምሉኡ ናብዚ ዝኸይድ ዘሎ? መን እዩ እቲ ዝግዛእ ዘሎ ዕሱብ? ስለምንታይ እዩ ዝግዛእ ዘሎ? እንታይ ክበልዕ ኢሉ ዝኣቱ ዘሎ? ሓደ ብሓደ፣ ሓደ ብሓደ ኢልካ እዚ ጸወታ እዚ፣ እዚ ናይ ብልጽግና፣ ናይ ዘይብልጽግና ዝበሃል ዘይኮነ፣ ናታቶም ኣጀንዳ እውን ኣይኮነን። ናይ ብልጽግና ኣጀንዳ ኣይኮነን እዚ። ናይ ካልኦት ኣጀንዳ እዩ። እቶም ዝምውልዎ ዘለዉ፣ እቶም ገንዘቦም ዝህቡ ዘለዉ፣ ምስቲ ቀዲመ ክጠቕሶ ዝጸናሕኩ ናይ ሱዳን ኩነታት ካብኡ ፈሊኻ ዝረአ ኣይኮነን። ኣብ ብሉ ናይል መጥቃዕቲ ክግበር እዩ ተባሂሉ፣ እዚ መወዳእታ እዋን መንገዲ ኩርድፋንን ካልእ ማልእን ዝግበር ዘሎ፣ እተን ግንባራት ንሱዳን ተኣወጃ፣ ካብ ሊብያ ናብ ቻድ፣ ናብ ሰንትራል ኣፍሪካን ሪፓብሊክ፣ ናብ ደቡብ ሱዳን፣ ናብ ኢትዮጵያ ዝጠመተ፣ ብኡ ጌርካ ናብ ናይል ምጻእ፣ ናብ ኩርድፋን ምጻእ ዝበሃል ሓድሽ ካብ ዝኾነ ሰብ ተሰወረ ምስጢር ኣይኮነን። እዚ ብልጽግና ድዩ ድላይካ ሽም ሃቦ፣ ናይ ሰነፋት፣ ናይ ከዳዓት፣ ናይ ስሱዓት ጃንዳ፣ ተን ድልቕመን ዘሎ ሞቕሽሽ፣ ተረፍ መረፍ ናይ ማእድን እናበልዐ ዝሰርሕ ዘሎ፣ ኲናት እውጀልና ኣሎ ኢና ንሕና ንጭነቐሉ ምኽንያት ኣለና። ኲናት እውጅ፣ እዚ ኲናት እንታይ ዓይነት ኲናት እውጅ? ተማሂርና ብዙሕ ነገር፣ ተማሂርና ብዙሕ ነገር ርኢና ኣለና ትብል ትኽእል ኢኻ። ኣብ መወዳእታ ግን ኣነ ነዚ ጉዳይ እዚ ከም ናይ ኣቦይ ሳልሕ ጽውጽዋይ ኣሎ። ነዊሕ ዛንታ እዩ። ግዜኹም ከጥፍኣልኩም ኣይደልን እየ፣ ግን ሰነፍ ወይ ሰይጣን ንገዛእ ርእሱ ሰብ ተመሲሉ ኣብ መገዲ ጸናሓካ። ኣብ መገዲ ጸናሓካ፣ ዕድመካ ንዓ ቡን ሻሂ ስተ ንዓ ከም ዝብለካ፣ ክቋየቖካ ምእንቲ እዩ። ኣይፋለይን፣ ከምቲ ኣቦይ ሳልሕ ዝብሎ፣ ኦይ፣ ስራሕ ኣላትኒ፣ ስራሐይ መሰስ ኣሳለጥኩ ክመጻካ እየ ትብሎ እምበሪ፣ ከምኡ ኢሉ ዝጸንሓካ ሓደ ሰነፍ ኣብ መንገዲ እንድሕር ጸኒሑካ፣ ብሰነፋት ተዓዲምካ ኣብ ቆይቆይ ትእቶ ዝበሃል ትምህርቲ ቀደም ተማሃርናዮ ኣብ ዓዲ ሹማ፣ ናይ ሰነፋት ትምህርቲ የለና ናብኡ ንሕና። ምድላዋት ይግበር ኣሎ። እንታይ እቲ ዝግበር ዘሎ ምድላዋት? መጥቃዕቲ በየን እዩ ክጅምር? መዓስ እዮም ክጅምርዎ? ብፋኖታት ድዮም ክጅምሩ? ቅድም ናይ ህዝቢ ኢትዮጵያ ኲናት ድዮም ኣዊጆም ክውድኡ? ብመንገዲ ሳምረ ድዮም ክመፁ? ብትግራይ ገይሮም ድዮም ክመፁ? በየናይ መንገዲ እዩ? ብጎጃም፣ ብጎንደር ድዩ? ብሸዋን ብወሎን ድዩ? በየናይ ከባቢታት እዮም ዝመፁ? ዘይግዜኻ ኣይተጥፍእ። እዛ ክጠቕሰልካ ዝጸናሕኩ፣ ምናልባሽ ደጋገምኩማ ጽብቕቲ እያ። ሰነፍ፣ ነዳይ፣ ፈራህ፣ ስሱዕ። እዚ ሕማማት እዚ ዘለዎም ሰባት መጺኦም ነዚ ከባቢ ህውከት ክፈጥሩሉ ክፍቀደሎም ኣይግባእን። ኣብ ናታቶም መኣዲ ናይ ቆይቂ፣ መኣዲ ናይ ሓሶት፣ መኣዲ ናይ ምድንጋር ክንዕደም የብልናን። ስራሕና ክንገብር ክንክእል ኣለና። ኲናት ተኣዊጁልና፣ ቧእ፣ ደሓን መዓልቱ ክንሪኦ ኢና ንመጽእ። ንሕና ግን ኲናት ተኣዊጁ መሰልና ናይ ምክልኻል ንዝኾነ ወገን ንሓተሉ ምኽንያት የለን። ከምዚ ዝኣመሰለ ስንፍና ዝእዝዞ፣ ስስዐን ፍርህን ዝደፍኦ ነዳይ ጠፍሻን ማለት እዩ፣ ዝኸሰረ። ከምዚ መጺኻ ትዛረብ፣ ዜና ንሃና ከማን ክጠቕሶ ይብልን፣ ክዛረበሉ ዘይብሉ ጉዳይ እዚ። ኲናት ምስ መጸ ንሪኦ ኢና። ሓድሽ ነገር ኣይኮነን ንዓና። ኣብ ኮሌጃት ከይድና ተማሃርናዮ ኲናት ኣይኮነን። ብግብሪ ተማሂርናዮ ታሪኽ ባዕሉ ዝምስክሮ ኣሎ። ኣብ ከምኡታት ነገር ኣይንዕደምን ኢና። ብኸምዚ ዓይነት ጠልቀፍቀፍ ናይ ስድታት ኣቀራርባ ኣብ ኲናት ኣይንዕደምን ኢና። ብዝተኻእለ መጠን ከምዚ ዝኣመሰለ ነገር ካይመጽእ ግዴታና ኣልዒልና ንሰርሕ። ተዘየሎ፣ ከምዚ ይበሃል ኣሎ፣ ከምዚ ይበሃል ኣሎ፣ ከምዚ ይበሃል ኣሎ፣ ለይትን መዓልትን ብኸምዚ ዝኣመሰለ ዝተወደበ ድራማቲካዊ ፕሮፓጋንዳ ዝካየድ ዘመተታት ኣይትስምዓዮ። ቀሲንካ ስራሕካ ግበር። ናይ ልምዓት መደባትካ፣ ካልእ ዝተፈላለየ ቀዳምነታትካ ስራሕ ተስራሕካ ሕሸካ እምበር፣ ምስ ከምዚኦም ዝኣመሰሉ ዝሃውተቱ ነዳያት ምስኣቶም ዘጓዪ ምኽንያት የብልካን። ኣዊጆም ኣለዉ፣ እክቡ ኣለዉ፣ ከምዚ ገብሩ ኣለዉ፣ ከምዚ ገብሩ ኣለዉ። ምስ መጸ ክንሪኦ ኢና ቀሰ ኢልና። ሕጂ ካልእ ስራሕና ንገብር። ከምቲ ናይ ኣቦይ ሳልሕ መገደይ ኸይደ ኣይምለሳን እየ ነዚኣ ኢልካ።